دارز بحال مش هذا لو حزي سوعة تفضل ده አይፈጠና ነው ከምዚ እኮ እዩ ቃላት ስሙን ገደመዲ ገዲአን ግን እንታይ እንደብላ ኣደድ ከምዚ ዓይነት ወዲስ ሃላይ ኮይኑ ይስማዓኒ ፋ ዘይፈቱ ገሊሉ ተኸንካ ሓቂ ከምዚ እምበር ንፈቱ ንሕና ዳ ብሓቂ በል ከምዚ ጌርና ክልቲአ ክንገለ መለሪ ክላልታ ክንጥዋ ደይቱ እዋ ኣነ ዳ ክገርነክ በዝመዝ ናይ ሓሙሽተ ጎማ ገይረ ፈቲነት መቃስ ኢነን ገርነክ ቅድማም مخالف إني بحكي لك له كيف تبنيها مالتي كنا قاعدين نحكي كسم عنده كم ذا عين تودي له مخي أتي نبرة سيا بالله له موقت فترة خم مخانوها ماشي ماشي كله ولدكم بيلوم كم بقى خم تقلات مريض مثلكن أنت نقارن عند تحوم كي بخام يحجز تسب لك من تاي እንታይ እዩ ኮንፊደንስ ዝህበክ رأيهم مخزبه ኣብ ምንታይ ገጹ ከቁርባ ይረአ እንዳለ ብርሕት ኣይትበላ ንእሽተይ ምስ ይበራሕ ኣሎ እወ ሕጂ ሲ ቁሩብ ሲ እቲ ቅርፁ ደስ ዝብለክን እቲ ነብሱ ገለመለ በቃ ሓያል ስለ ዝኾነ